ሓደ ብሓደ ክንመድብ ኢና እሞ፣ ልክዕ ብመስርዑ ኸኣ ነቲ ዘሎ መደባት ኩላትና ክንሳተፎ ንላቦ። ኣብ መወዳእታ ኸኣ ኩላትና ብዝክረ ሰማእታት ክንፈላለ ስለ ዘለና፣ ኣብ መንጎ ምኻድ ኣይፍቀድን እዩ። ስለዚ ኣብቲ ዘለና መደባት፣ ነዚ መደብና ከጀምረና ዝኽእል ቃል ኣቦ ወንበራት ክህልወና እዩ። ቃል ኣቦ ወንበራት ናይ ውዳቤታት ኣብዚ ካንቶን በርን ዘሎ። ድሕሪ ግጥሚ ኣለና። ብተኽሉ በርሀን ብርግኣት ኣሰፋውን ዝቐርባ ግጥሚ። ድሕሪኡ፣ ኮር 161 ዘርእስታ ድራማ ነዚ ዕለት ዘዘኻኽር፣ ነዚ ዕለት ዘመልክት ካብ ባሕሪ ብጭልፋ ከርእዩና እዮም። ስለዚ ድሕሪኡ ናይ ምሳሕ መደብ ኣለና። ናይ ምሳሕ መደብ ኩሉ ግዜ ኩላትና ነዚ ረዚን ዕለት ዝኸውን ኩላትና ከም ምሳሕ ኢልና ክንሓስቦ ወይ ዋጋ ናይ ምሳሕ ኢልና ክንሓስቦ ኣይግባእን። 10 ፍራንክ ኣታዊ ኣለና። ኩላትና ሞባእ 10 ፍራንክ ክንከፍል በዚ ኣጋጣሚ ክንላበወኩም ንፈቱ። ኩላትና ኸኣ ምግቢ እኹል ስለ ዘሎ ቀረብ ክንሰትን ክንበልዕን ከኣ ኣለና ማለት እዩ። ዋጋ ናይ ምብላዕ 10 ፍራንክ። ድሕሪ ግጥሚ ኣለና። ድሕሪ ምሳሕ ማለት ግጥሚ ኣለና። ብሳባ ተኽላይን ሙሉጌታ መሓርን። ዝኸበርኩምን ኤርትራውያን ተሳተፍቲ 20 ሰነ፣ ኣቐዲመ ካብ ርሑቕን ቀረባን ኣብዛ ክብርቲ ዕለት ንምስታፍ ዝመጻእኩም፣ እንቋዕ ብሰላም መጻእኩም፣ እንቋዕ ኣብዛ ረዛን ዕለት ብሰላም ኣብቅዓና ክብል ይደሊ። እዚ ሎም መዓልቲ ብሓባር ተራኺብናሉ ዘለና ምኽንያት፣ ከምቲ ዓመት መጸ ኩላህና ኤርትራውያን ኣብ ውሽጥን ወጻእን ብሓባር ኮይንና ነቶም ምእንታና ኢሎም ነታ ኣብ ዓለም ዝኸበረት ህይወቶም ከፊሎም ነታ መሰረትን ልዕሊ ኩለን በዓላትና ዝኾነት 20 ሰነ መዓልቲ ሰማእታት ንምኽባር ተራኺብና ኣለና። ዝኸበርክንን ዝኸበርኩምን፣ ኩሉ ግዜ 20 ሰነ ኣብ እነኽብረሉ ዕለት ክልተ ዓበይትን መሰረታውያንን ጉዳይ ብሓበን ሰማእታትና እንዳዘከርና ኢና እነብዕል። ንሳተን ከኣ ስውኣትና ዘውረሱና እተን ቀንዲ ዓንዲ ማእከል ክብረታትና ዝኾና ሓድነት፣ ተጻዋርነት፣ ቆራጽነት፣ ተበላሓትነት፣ መኸተ ኣንጻር ትሕቲ ሃገራውነት ወዘተረፈ ነዚ ኩሉ ጸገም ሓሳረ መከራ ተጻዊሮም እስኻ ጽናሕ ኣነ ክሓልፍ እንዳበሉ ምእንታና እታ ኣብ ዓለም ዝኸበረት ህይወቶም ከፊሎም ነጻን ልኡላዊትን ሃገር ኣረኪቦምና ሓሊፎም። ንሕና ኸኣ ጀጋኑ ስውኣትና ዝጀመርዎ ዕማም ኣብ ሕድሮም ጸኒዕና ስምርትን ክብርትን ሕፍርትን ምዕብልትን ኤርትራ ናይ ምህናጽ ሓላፍነት ተረኪብና ብትግሃት ክንሰርሕ ይግብኣና። እታ ካልኣይቲ ናይ ኩላህና ሓላፍነት ከኣ ንዘረከቡና ሕድሪ ብምሉእ ሓላፍነት ኣብ ሸቶኡ ንምብጻሕ ከይተሓለልና ምዕብልትን ብልጽግትን ሓድነታ ዝሓለወት ኤርትራ ኣብ ምህናጽን ልኡላውነታ ኣብ ምኽባርን ምሕላውን ከይተሓጸርና ሰማእታትና መታን ክቐስኑ ንጠዋሪ ዘይብሎም ስድራ ቤቶም፣ ኣላዪ ዘይብሎም ወለዶም ሓላፍነት ተሰኪምና ንምንባዮም፣ ነብሶም ክኢሎም ዝነብሩሉ ምቹእ ባይታ ክንፈጥረሎምን፣ በቲ መንግስቲ ኤርትራ ኣዳልይዎ ዘሎ ደገፍ ንስድራ ስውኣት ዝብል ፕሮጀክት ተመሪሕና፣ መልሲ ንስውኣትና ኣብ ማሕላና ኣሎና ቅሰኑ ብምባል ኩላህና ከከም ዓቕምና ግቡኣትና ክንፍጽም ከዘኻኽር እደሊ። ዝኸበርክንን ዝኸበርኩምን፣ ኣብ መወዳእታ ነዚ ረዚን ዕለት ብምዕሩግ ኣገባብ ኣብ ምድላው ኩሉ ግዜኦምን ጉልበቶምን ሂቦም ንዝተሳተፉ ሽማግለ መዓልቲ ሰማእታት ካንቶን በርን ብስም ኩለን ውዳቤታትን ማሕበራውያን ሓይልታት ኤርትራውያን ነበርቲ ካንቶን በርንን ልዑል ምስጋና የቕርብ። ሰማእታትና ወትሩ ይዘከሩ። ዘለኣለማዊ ዝኽሪ ንስውኣትና። ዓወት ንሓፋሽ። የቐንየለይ። የቐንየልና ተወልደ፣ ኣቦ ወንበር ማሕበራውያን ሓይልታት ካንቶን በርን። ሕራይ፣ ካብዚ ብምቕጻል ኣቦ ወንበር ማሕበረሰብ እናሻሕ ወልዱ ኣብ መስመር። ዝኸበርክንን ዝኸበርኩምን ዘዋፍርን ሎሚ ዕለት 20 ወርሒ 6 ነብዕሎ ዘለና ረዚን ዕለት ህዝቢ ኤርትራ ዝኸፈሎ ከቢድ ዋጋ፣ ዋላ እኳ ከም ካልኦት ህዝብታት ዓለም ናጽነቱ ይግብኦ እንተነበረ፣ ንረብሓታት ምዕራባውያን ሓይልታት ርእሰ ሓያላን፣ ብፍላይ ከኣ ንኣመሪካ ኣየገልግልን እዩ ተባሂሉ ናጽነቱ ምስ ተነፍጎ፣ ህዝቢ ኤርትራ ናብ ጎነጻዊ ሓይሊ ክኣቱ ተገዲዱ። ብ1961 ብረታዊ ቃልሲ መስሪቱ ከኣ ናይ 30 ዓመት ደማዊ ኲናት ኣካይዱ። ኣብዚ ኲናት እዚ ከኣ ልዕሊ 65 ብሉጻት ደቁ ከፊሉ ከይኣክል፣ ዳግማይ ብዶብ ኣሳቢቦም ንህዝቢ ኤርትራ ንምንብርካኽ ኲናት ምስ ኩሉ ተጻብኦታቱ ወሊዖምልና። ኣብዚ እውን ልዕሊ 19 ጀጋኑ ክኸፍል ተገዲዱ። ሕጂ ድማ እዚ ምዃን ምስ ኣበዮም፣ ንሓድነት ህዝቢ ኤርትራ ክብትኑ ብኣውራጃ፣ ብሃይማኖት፣ ብኹሉና ክብክሉና ይውዕሉ ኣለዉ እሞ፣ ቅድም ሓድነት ህዝቢ ኤርትራ ናጽነት እንተወሊዱ፣ ሕጂ እውን መራሕ ጎደና ምዕባለ እዩ እሞ፣ ስለዚ በዚ ኣጋጣሚ ኩሉ ኤርትራዊ ብሓድነት ኢድን ጓንትን ኮይኑ ንተጻባእቱ እምቢ ክብሎምን ሰማእታቱ ክድብስን እንዳተላበኹ ጽሑፈይ ይዓጹ። የቐንየለይ። ሰማእታትና ወትሩ ይዘከሩ። ዓወት ንሓፋሽ። የቐንየልና ናሸ፣ ኣቦ ወንበር ማሕበረሰብ ካንቶን በርን። ቀጺልና ኣደ መንበር ሃማደኤ ካንቶን በርን ኣልማዝ ሳሙኤል ቃል ተስማዕና። ዝኸበርኩምን ዝኸበርክንን ኩልኹም ኤርትራውያን ብጾትና፣ ንብጾተይ ወኪለ ነዛ ረዛን ዕለት መዓልቲ ናጽነትና ክንዝክር፣ ብቐዳምነት ክብርን ሞጎስን ንብሉጻት ሰማእታትና፣ ንዘለኣለም ተዘከሩ። ቅሰኑ፣ ቅሰኑ፣ ቅሰኑ። ሎሚ ዓመት መበል 30 ዓመት ናጽነትና ዘጸንበልናሉ፣ ጸላእትና ዘርዓድናሉ፣ ኣብ ልፍዓትን ትስፉው ኩነታትን ንርከብ። ዕላማ ረዚን ሰማእታትና ብፍሉይ ንዝክሮ ኣለና። ሰማእታትና ዓዲ፣ ወገን፣ ሃይማኖት ከይፈላለዩ ጸኒዖም ንኲናትን መከራን፣ ጥሜትን ከርተትን መኪቶም ናጽነት ብርሃን ዝዓደሉና ሰማእታትና ሕልሞምን ዕላምኦምን ኩሉ ግዜ ህያው እዩ። ቀጻልነት ናይ ስውኣትና ሕልሚ፣ ናይ ነፍሲ ወከፍ ዜጋ ሓላፍነትን ንቕሓትናን ክብ ኣቢልና ዝተዋህበና ለበዋ ንኸነተግብር እዋኑ መዓንጣና ሸጥ ኣቢልና ንዳለወሉ እዋን እዩ። ኩሎም ሓለፍቲ ኣባላት ውዳቤታት በዚ ኣጋጣሚ እዚ ንዘይሕለል መኸተ ብኹሉ መዳያት ለይትን መዓልትን ከየዕረፉ ብተወፋይነት ትሰርሑ ዘለኹምን ትውድቡ ዘለኹምን ብስም ብጾተይ ከመስግንን ክምጉስን ይፈቱ። ከም ናይ ሎሚ ዓመት ጭርሖና ንኹሉ ድሉዋት፣ ሰማእታትና ወትሩ ይዘከሩ። ዓወት ንሓፋሽ። ጠግመዶ ዋርሳይ ቃልካ ዘዕብርዮ፣ ሰኣን ልበይ እምበር ኣየናይ ኢለዮ። ደምካ ዝፈሰሰ ሸለል ዶ ኢለዮ፣ ናይ ተጋዳላይ ሓቦ ሎሚ ዘኪረዮ። በል ሕጅስ ተበጊሰ ሽምቀይ ዓጢቐዮ፣ ዝሓለፈ ኣክል ኣያይ ረሲዐዮ፣ ደጊም የለን ሎሚ ጓና ዝምነዮ፣ ንኸንቱ ኣይኮነን ጅግና ኢለ ዝሰምዮ። ቀያሕትን ጸለምትን ከም ዘይከፈልናላ፣ ልእላዊት ሃገር ከም ዘይገደፉልና፣ ህይወቱ ከፊሉ ህይወት ምስ ሃበና፣ ንሕና ግን ረሲዕና ብርሃን ምስ ረኣና፣ ንሕና ግን ረሲዕና ሃገር ምስ ረኸብና። ሎሚስ ነቒሐ የለን ዝተርፈኒ፣ ንስዉእ ክዝክር ምንም ዘይዓጅበኒ፣ ከም ሽምዓ መኺኹ ብርሃን ዝሃበኒ። ሳላኻ ደሚቐ ብርሃን ምስ ረኣኹ፣ ሕጂ በሪሁለይ ከመይ ከም ዘለኹ፣ ሽገይ ወሊዐዮ ብርሃን ምስ ደለኹ፣ ደቂሰ ሓዲረ ዋዕሮ ምስ ከፈልኩ። መንከ ክረክብ ሓደ ዘይከፈለት፣ ንስለ ናጽነት ስለ ህላውነት፣ ጎረቤተይ ኣላ ውላድ ዝመኸነት፣ ንስለኺ እዩ እቲ ክብርቲ ዕለት። ወዲ ዞባ ደቡብ ኣብ ዞባ ጋሽ ባርካ፣ ወዲ ዞባ ማእከል ኣብ ዞባ ዓንሰባ፣ ወዲ ዞባ ሰሜናዊ ቀይሕ ባሕሪ ኣብ ዞባ ሰሜናዊ ቀይሕ ባሕሪ፣ ንስለኺ እዩ ከቢርኪ ክትነብሪ። እዚ ተዝፈልጥ ነይረ ብዓንተቦ፣ ቦታ ኣይምረኸበን ዝግባይ ጎደቦ። ሕጂ ግን ይኣክል ኩላትና ነኽብኽቦ፣ ደጊም የለን ሎሚ ንዓና ዝኽቦ። ጅግና ክድበስ እዩ ሎሚ ከም ዓንተቦ። ነቢዓያ ትማል ሎሚ ንደብሳ፣ ነቢዓያ ትማል ሎሚ ንገስግሳ፣ ብተግባር ነርእያ ንብዓታ ንዓግሳ። ሽዑ ክትስሕቕ እያ እዛ ኣደ ኣንበሳ፣ ጥምረት ናትና እዩ ልባ ዘረስርሳ፣ ጥምረት ናትና እዩ ልባ ዘረስርሳ። ባንዴራ ዶ ሒዝና፣ ባንዴራ ዶ ሒዝና ኩላትና ኣብ ኢድና፣ ተረዲኡና ዶ ትርጉም ባንዴራና? ወላስ ሕብራ እዩ ደስ ኢልና? ደማ ከየንቀጥቅጥ ውሕጅ ከይወስደና፣ ደማ ከየንቀጥቅጥ ውሕጅ ከይወስደና። ስዉኣት ንደብስ ብተግባር ኩላትና፣ ሓወይ ሓፍተይ ኢልና ከይተፈላለና፣ ኣብ ጉድጓድ ሰፊሮም ማሙቕ ዝሃቡና፣ ጅግና ክቐስን እዩ ንሕና ተሰሚርና፣ ጅግና ክቐስን እዩ ንሕና ተሰሚርና። ንበገስ ንገስግስ ታሪኽ ከይዓተና፣ ናጽነት ናቶም እዩ ዕቃበ ግን ናትና፣ ስራሕና ኣይንረስዕ ንሕበር ብኣጋና፣ ድቃስ የለን ሎሚ ዓጋም ተተርኢስና፣ ድቃስ የለን ሎሚ ዓጋም ተተርኢስና። ክፋነወካ ብል፣ ክፋነወካ ብል ሽደነይ፣ ምዉቕ ሕደረለይ፣ ኣነስ ኣይከኣልኩን ኣብዩኒ ብራኸይ፣ ሽምካ ንኽጽውዕ ኣይክእሎን። ዓወት ንሓፋሽ። ከፍ ልቢ ኤርትራዊ ንዘለኣለም ሩፍታን እፎይታን ድሕሪ ኣዝዩ ከቢድ ዝኾነ ናይ 30 ዓመት መስዋእትን ስንክልናን ዓመጽን ጭኮናን ዓቢ ምስ ንእሽቶ ዝተሳተፉላ ልእላዊት ዝኾነት ብደም ዝመጸት ልእላዊትን ሕፍርትን ኤርትራ ናጽነታ ብትካቦ ዘይኮነ ብደምናን ብቕልጽምናን ዘምጻናያ ሃገርና እፎይ ኢሉ ናጽነቱ እንዳስተማቐረ ንልምዓት እናተበገሰ ግን ናይ ጎደቦ ሓሳብ መጸ። ንሱ ኸኣ ልእላዊ መሬት ኤርትራ ምምንዛዕ። እዚ ግን ንተጋዳላይን ዋርሳይን ነበርቲ ደምበ ኣስመረ ባድመ እቲ ከባብን ጋን ኮኖ። ህዝቢ ኤርትራን መሪሕነቱን ግን ንፍቕሪ ደኣ እምበር ንባእሲ ዋላ እኳ ኣይሓስቦን። ሓደ ሰናይ ተበግሶ ድማ ተሰማምዑ። ንሱ ኸኣ ርክብ ንምግባር፣ እቲ ርክብ ብቖጸራ ኮነ። ለባማት ኣቦታት ከም ዝብልዎ፣ ልቢ ትግራይ ትሽዓተ፣ እተን ሸሞንተ ኣቐሚጦም ብሓደ ይቐርቡኻ ከም ዝኾነ፣ እቲ ሓሳባት ዝቐረበ ከምዚ ዝብል እዩ ነይሩ። ዕጥቅኹም ኣውሪድኩም ምጹና ተባህለ፣ ተባህለ። ተባህለ። ገርሂ ተጋዳላይ ምስ ብጻዩ ዋርሳይ ከኣ ሓንጎፋይ ኢሉ ተቐበሎ። ካብዚ ከኣ ተረዳዲኦም ሸሞንተ መኮንናት ለኣኹ። ማለት እድሪስ ዑመር፣ ዓሊ መሓመድ፣ ዘርኣብሩኽ ብርሃነ፣ ናይዝጊ ኣሰራት፣ ኣስመሮም በላይ፣ ዘርኣይ ወልደስላሴ፣ ተወልደ ጸጋይ፣ ገብረብርሃን ይርጋው። ብዕለት 6 ጉንበት 1998 ናብ ዝተቋጸርሉ ቦታ ሰላም እንዳዘመሩ በጽሑ። ከምቲ ኣቐዲመ ዝበልክዎ ግና ልቢ ትግራይ ትሽዓተ ከም ዝበሃል ከም ልምዲ ጥራይ እውን ዘይኮነ፣ ብኣጸዋውዓ ሕብረተሰብና ጥራይ ዘይኮነ፣ ዋላ እውን ናይ ብሓቂ ከም መንገዲ ከረን ጥውይዋይ ልቢ ትግራይ ልቦም ጥውይዋይ ጸንሑ። እታ ሰላም መገሻ ዝተሓስበት ግን ሰራም ኮነት። መገሻ ሰላም ዝተሓስበት ንእለቱ እያ ናብ መገሻ መስዋእቲ ዝተቐየረት።